ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ካብ ከተማ ፓሪስ ዝመሓላለፍ ድምፂ ራድዮ ኤረና ናይ ሎሚ ዓርቢ 4 ታሕሳስ 2020 ፈነውኡ ይፍልም ኣሎ። ምሳና ጽንሑ። هذه إذاعة إرنا. ዕለታዊ ዜና እንሆ። ኤርትራ ኣብ ትግራይ ኣብ ዝካየድ ዘሎ ኲናት ንሰራዊት ኢትዮጵያ ብሰሜን ድጋፍ ሂባን ካብ መሬታ ተበጊሱ መጥቃዕቲ ከካይድ ሓጊዛን ጥራይ ዘይኮነ፣ ሰራዊታ እውን ኣብቲ ኲናት ይሳተፍ ከም ዘሎ ተደጋጊሙ ዝግለጽ ዘሎ እዩ። መንግስቲ ኤርትራ ብዛዕባ እዚ ኣብ ትግራይ ዝካየድ ዘሎ ኲናትን ተሳትፎኡን ብመንገዲ ማዕከናት ዜንኡ ንህዝቢ ዝኾነ ሓበሬታ ካብ ምሃብ ሓሪምዎ እኳ እንተሎ፣ ሰራዊት ናብ ዶባት ይጓርት ምህላው ግና ካብ ህዝቢ ዝተኸወለ ኣይኮነን። ኣብ ርእሲ እዚ፣ እቲ መንግስቲ ብዘይወግዓዊ መንገዲ ተፋንዮም ናብርኦም ክመርሑ ዝጸንሑ ኣባላት ሰራዊት የዕጥቕን ከባቢኦም ክሕልውን ትእዛዝ ኣመሓላሊፉ እዩ። ኣብ ኲናት ትግራይ ዝተወግኡ ኣማኢት ወተሃደራት ኢትዮጵያ ኣብ ሆስፒታላት ኤርትራ ዘዕቆበ መንግስቲ ኤርትራ፣ ኣብዚ እዋን እዚ ድማ ህዝቢ ደም ክልግስ ጽዑቕ ጎስጓስ ኣብ ምክያድ ይርከብ። እቲ ዝልገስ ደም ብመጥባሕቲ ንዝሓርሳ ኣዴታትን ካልእ ህጹጽ ሓደጋታትን ከም ዝውዕል እዩ ዝጉስጎስ ዘሎ። እንተኾነ፣ እቲ ዝልገስ ደም ኣብ ኲናት ትግራይ ንዝቖስሉ ዘለዉ ወተሃደራት ኤርትራን ኢትዮጵያን ክውዕል ምዃኑ እቶም ነዚ ሓበሬታ ዝለኣኹ ምንጭታት ይጠቕሱ። ኣብ ሆስፒታላት ኤርትራ ክእለዩ ዝጸንሑ ኣማኢት ውግኣት ኢትዮጵያውያን ወተሃደራት ኣብ ባንክ ደም ተኸዚኑ ዝጸንሐ ክወሃቦም ምጽንሑ እዩ ተመልኪቱ። ዛጊት ኣብ ሓያሎ ሚኒስትርታትን ክፍልታት ምክልኻልን ብዝተኻየደ ጎስጓሳት ኣማኢት ሰባት ደም ለጊሶም ኣለዉ። ካልእ ኣካል ሕብረተሰብ እውን ደም ምልጋስ ክቕጽሎ እቲ ጎስጓስ ብጽዑቕ ይቕጽል ኣሎ። ላዕለዋይ ኮሚሽን ስደተኛታት ሕቡራት ሃገራት፣ UNHCR፣ ኣብ ትግራይ ናብ ዘለዉ ኤርትራውያን ስደተኛታት ክበጽሓሉ ዝኽእል መንገዲ ክኽፈተሉ ንመንግስቲ ኢትዮጵያ ሓቲቱ። ኣፈኛ እቲ ኣህጉራዊ ትካል ባባር ብሎሽ ካብ ጀኔቫ ኣብ ዘመሓላለፎ መልእኽቲ፣ ኣብ ክልል ትግራይ ዝርከቡ ንሓደጋ ዝተቓልዑ ኣስታት 96,000 ኤርትራውያን ስደተኛታት ብህጹጽ ዝሕገዝሉ መንገዲ ኣብ ምንዳይ ከም ዘለዉ ኣፍሊጡ። ኣብ ዝተፈላለያ መዓስከራት ዝርከቡ ኤርትራውያን ስደተኛታት ኣብ መንጎ ክልተ ሓዊ እዮም ተቐርቂሮም ዘለዉ። ካብኡ ዝበኣሰ ድማ ድሕነት ጸጥቶም ኣብ ሓደጋ ወዲቑ ብምህላው፣ ዕጡቓት ናብቲ መዓስከራት ከም ድላዮም እናኣተዉ ዝደለይዎ ይገብሩ ምህላዎም እቶም ስደተኛታት ይገልጹ። ፈደራላዊ መንግስቲ ኢትዮጵያ ኣብ ክልል ትግራይ ህጹጽ ሰብኣዊ ሓገዝ ንኽባጻሕ ምስ ሕቡራት ሃገራት ቅድሚ ሳልስቲ ስምምዕ ከቲሙ እዩ። ይኹን እምበር፣ እቲ መስርሕ መዓስ ከም ዝጅምርን ኣበየናይ ከባቢታት ብዝያዳ ከም ዘተኩርን ብዝርዝር ኣይተጠቕሰን። ቻይና 350 ወተሃደራት ናብ ደቡብ ሱዳን ከም ዝለኣኸት ኣፍሊጣ። እቲ ናብ ደቡብ ሱዳን ኣትዩ ዘሎ ናይ ኣጋር ኣሃዱ ቻይና፣ ኣካል እቲ ኣብታ ሃገር ተዋፊሩ ዘሎ ዓቃብ ሰላም ሰራዊት ኮይኑ ንሓደ ዓመት ክጸንሕ እዩ። እቲ ሰራዊት ኣብ ደቡብ ሱዳን ኣብ ዝጸንሓሉ፣ ኣብ ምርግጋእ ጸጥታ፣ ምሕላው ድሕነት ሰላማውያን ሰባትን ካልእ ተልእኾታት ምዕቃብ ሰላምን ክዋፈር እዩ። ቻይና ኣብ መወዳእታ እዚ ወርሒ እውን ተመሳሳሊ ብዝሒ ዘለዎ ሰራዊት ናብ ደቡብ ሱዳን ከተዋፍር ምዃና ገሊጻ ኣላ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ። እንታይ ደኣ ፍሽኽታ ኣብዚሕካ ንጉሰ? ፍሽኽታ ትብል ኣለኻ? ፍሽኽታታት እምበር እንታይ ደኣ ደሊኻ? መቐለ ተታሒዛ ደኣ እሞ እንታይ ከ ፍሽኽሽኽ ዘይብል ኣለና? ቅድሚ ዓሚ ሓሊፋትካ ነይራ እያ እሞ መቐለ ገጽካ ክትገይሽ ትሓስብ ኣለኻ ዲኻ? ኣንታ እዞም ጃንዳ ናብ በረኸኦም ተመሊሶም ንብለካ ኣለና። ንዓኣቶም ምስጓግ ድዩ ነይሩ እቲ ኩሉ ጻዕሪ? እቲ ናይ ሰለስተ ሰሙን ኦፕሬሽን ደኣ ነቶም 30 ዘይኣኽሉ ብልሽዋት ሰበ ስልጣን ኣብ ትሕቲ ቀይዲ ምእታው እዩ ነይሩ። ንሳተን ግና ሃዲመን። ቀሺሾም ማለት እኳ እዩ። ከምታ ሕጊ ጸወታስ ኣብኣ እዮም ክጸንሑ ነይርዎም። ሓቂ? እንቋዕ እሞ ጥራይ ተሳዕሩ። ካልእሲ ቀስ ኢልካ ክትግበር እዩ። ኣየናይ እዩ ቀስ ኢልካ ክትግበር? ቀስ ኢልካ ዝትግበር ደኣ እሞ ነዘን ሓለፍቲ በብሓደ እናለቐምካ ምሓዝ እምበር እንታይ ደኣ ደሊኻ? ድሮ እኳ ሓንቲ በዓልቲ ስልጣን ኢዳ ሂባ ኣላ። ካልኦት እውን ኣለዉ ኢዶም ዝሃቡ። ግና ብምስጢር እዩ ተታሒዙ ዘሎ። ስለምንታይ ደኣ እሞ ናይዛ በዓል ስልጣን ሽም ተነጊሩ፣ ናይቶም ካልኦት ግና ብምስጢር ተታሒዙ? እንተ ኣሰራርሓ መንግስትና ምስጢር ምዃኑ ይርድኣካ እንድዩ። መንግስትና ዶ ኢልካ ሓቀይ? ሚሊንካ፣ ስቕ ኢልካ ፋራ ኢኻ ትኸውን ዘለኻ። እዚ ወተሃደራዊ ስርሒት ከመይ ተወሃሂዱ ይኸይድ ከም ዘሎ ኣይርድኣካን ድዩ ዘሎ? እሞ ሰራዊትና ኣብዚ ናይ ኢትዮጵያ ጉዳይ ኢዱ ኣእትዩ ኣሎ በሃላይ ዲኻ? ሚሊንካ፣ ኮንካ ኢኻ ናይዞም ብወያነ እተዓሰቡ ዝሓትዎ ሕቶ ትሓትት። እዚ ጉዳይ እዚ ውሽጣዊ ጉዳይ ኢትዮጵያ እዩ እንዲ ዝብል ዘሎ መንግስትና። እዞም ተቓወምቲ ኢና በሃልቲ ሕጂ ቁማር ተበልዑ ግና ሰራዊት ኤርትራ ኣብ መሬት ኢትዮጵያ ዋጋ ኣሎ ክብሉ ይዓሪብዎም። እዚኣቶም እቶም ንወያነ ኣጊድካ ምድጋፍ ዘሕፍሮም እዮም። እቶም ዘይሓፍሩ ዝብልዎ ዘለዉ እንተነጊረካ እሞ ንስኻ እውን ክትሓፍር ኢኻ። ሰራዊት ኤርትራ ኣብ ኢትዮጵያ ከም ዝኣተወ ዝገልጹ ዘለዉ ቀንዲ መወዓዋዕቲ እሞ ኣምለኽቲ መንግስትኻ እዮም። ኢሳያስ ተዓዊቱ እናበሉ ዝብሉ ሒዞም ዝድብሉ ኣይረኣኻን ዲኻ ኣብቲ ኢንተርነት? ወዲ ፈወርቂ እሞ መዓስ ስእሊ ሒዝኩም ተሰለፉ ኢልዎ? ንሳቶም ብፍቕሩ እንተነደዱ እሞ መዓስ ናቱ ጌጋ ኮይኑ? ሰብ ፈትይዎ ኢልካ ንሰብ ትወቕሶ ዲኻ? ኣብ ውሽጢ ሃገር ዶ ያላ ስእሊ ተሰኪምኩም ተሰለፉ ኢሉ እዩ? ኣብ ውሽጢ ሃገር ደኣ እሞ ሰልፊ ምግባር ስምዒትካ ዋላ ሓሳብካ ምግላጽ ዘይከኣል? ዘይዞም ኣብ ማእከላይ ዕድመ ዘለዉ ዝበዝሕዎም ተሰለፍትስ በቲ ናይ ምዕራባውያን መሰል ገይሮም እዮም ስምዒቶም ዝገልጹ ዘለዉ። እንኳዕ ነጻ ስምዒቶም ምዃኑ ኣመንካሎም እሞ፣ በዞም ናይ ደገ ሃገራውያን እኮ ተሸጊርና ኢና ዘለና። ስምዒቶም ምቁጽጻር እኮ ስኢኖም። ገና መንግስትና ወላ ሓንቲ መግለጺ ከይገበረ፣ ነቶም ኣብኡ ዘለዉ ወያነ ክሕርቑ እዮም መስለኒ፣ ባድመ ተታሒዛ ኢሎም ኣወጁልካ። መንግስቲ ኣብይ እዩ ነዚ ኦፐሬሽን ዘካይዶ ዘሎ እናበልና ኣብዚ፣ ንሳቶም ከኣ ወዲ ኣፎም ነዚ ኩላ ከም ዝቐየሳ እናገለጹ ይርከሱልካ። ሓቅኻ ኢኻ፣ ተሸጊርና ኢና ዘለና። ኣበየናይ እየ ሓቀይ ዘለኹ እስከ ኣነጽረለይ። ማለትሲ፣ ብምስጢር ክተሓዝ ዘለዎ፣ ብምስጢር ክተሓዝ ዘለዎ። ስቕ ኢልካ ኣፍካ ዝሃበካ ምዝራብ ኣየድልን እዩ። ናይ ወያነ ምጥፋእ ንረብሓና እኳ እንተኾነ፣ ባዕልና ኢና ጌርናዮ ኢልና ክንዛረብ ግና ፖለቲካዊ ቅኑዕነት የብሉን። መን ኢኹም ነዚ ዝገበርኩም? ወይታ ሚልዮን፣ ነዚ ቅያ እዚ ክትክሕዶ ዲኻ ትፍትን ዘለኻ? መንግስትና ነዛ ጌም ከመይ ገይሩ ከም ዝዛዘማ ኣይረኣየካን ድዩ ዘሎ? ወያነ እኮ ባዕላተን እየን ናብ መውስቦ ኣትየን። ስለምንታይ ንሻዕብያ ክግልብጣ ሓስባ? መንግስቲ ገልቢጦም ብኣኣቶም ብዝዝወር መንግስቲ እኮ እዮም ክትክእዎ ዝፈትኑ ነይሮም። ኣይመስለንን። መስለካ ሚልዮን? ወያነሲ ነዚ መንግስትና ገልቢጦም ካልእ ብኣኣቶም ዝዝወር መንግስቲ ክተኽሉ ይሓስቡ ከም ዝነበሩ ኣይትፈልጥን ማለት ድዩ? ካብዚ ዘሎ መንግስቲ ንላዕሊ ብወያነ ዝዝወር መንግስቲ ደኣ እሞ ኣበይ ክረኽቡ? ተላግጽ ኣለኻ ሓቀይ። መንግስትና ደኣ እሞ መዓስ እዩ ብወያነ ዝዝወር ዝኾነ? ክሳዕ ሕጂ ብወያነ እዩ ዝዝወር ዘሎ። ኣሃ፣ ገጢመካ ሕጂ። መሪሕነት መንግስትና ካብ ትግራይ ዝውለዱ ኣለውዎ ኢልካ ዲኻ እዚ ድሑር ናይ መበቆል ዘረባ ክተምጽእ? ኣይወጻንን። ነዚ ዝሓለፈ 22 ዓመታት ክሳዕ ሕጅን ኩሉ ጉዳይና ብዛዕባ ወያነ ዝገበርዎ መሪሕነት እዮም ዘለውና። ህይወትናን ህይወት ዝሃገርን ብወያነ ከም ዝውሰንን ዝዝወርን ክሰብከና ዝጸንሐ መንግስቲ እዩ እዚ። ልክዕ ከምቲ ወያነ ዘቕርብዎ ዝነበሩ ናይ ሰላም ጻውዒት ብኻልእ ኣካል ምስ ተገብረ፣ ብኡ ንብኡ ሕራይ ኢሉ ናብ ኢትዮጵያ ዞኽዞኽ ዝበለ መንግስቲ እውን ኣብ ክንዲ ዝምድናታት ምምሕያሽ ከመይ ገይሩ ንወያነ ይቕንጽልን ይቐጽዕን እዩ ክሰርሕ ጸኒሑ። ወያነ ከይጠፍአት ሰላም ከም ዘየለ ንስኻ ከ ከመይ ገይሩ ጠፍኣካ? ወያነ ክጠፍኡ ማለት ከ እንታይ ማለት እዩ? ወያነ ብስነ ሓሳብ ክትስዓር ኣለዋ። ማለት እዞም ኣብ ጎቦታት ተሓቢኦም ዘለዉ ሰበ ስልጣን ተተለቒሞም ክተሓዙ ኣለዎም። ሽዑ ካላስ ኣብ መዝ ልምዓትና ንገብር። ማን ካብ ቀደምና እውን ነቲ ልምዓት ኣይገደፍናዮን። ትፈልጥ ኢኻ። ብሓደ ኢድና እናመክትና፣ ብሓደ ኢድና ነልምዕ ዝነበርና፣ ሕጂ ብኽልተ ኢዳውና ኢና ክነልምዕ። ሕጂ ደኣ እንታይ ግድኻ? ክንውንጨፍ ኢና። ናበይ ኢና ክንውንጨፍ? ናበይ ክንውንጨፍ ክብለካ ደሊኻ? ናብ ኣዲስ ኣበባ? ናብ መገዲ ልምዓት ክንውንጨፍ ኢና፣ እታ ወዲ። ጉዳይቶም ወያነ ኸዳ? ወያነ ኣብቂዓ እያ ንብለካ እኮ ኣለና። እቲ በብሓደ መሓዞም ከ ከመይ ይኸውን? ንሱ ደኣ እሞ መንግስታትና ዝሰርሕሉ ኣለዉ። ብዓቕሊ ምጽባይ ጥራይ ዘድልየና። ምኽኒት ወያነ እንተጠፊኡ ደኣ እሞ መንግስትኻ እንታይ እዩ ክገብር? ኣይትተሃወኽ ሚሊ። ነዚኣተንን ልኡኸተንን ምጥፋእ፣ እዚ ናይ ምቕራን ግዜ ቁሩብ ንውሕ ዝበለ ክኸውን ስለ ዝኽእል፣ ሎሚ እውን ከም ትማሊ ስንና ነኺስና ክንቅጽል ከድልየና እዩ። ሃብትሽ ከ ክሳድ ሒዙ ዶ ኣሎ? ክሳድ ትብልኻ ኸ? ኣንታ እዛ ኩነታት እዚኣሲ ንስርናይ ካብ ክርዳድ ፈላላቶም በጃኻ። ክንደይ ሃገራውያን ምዃኖም ዘይንፈልጦም ዝነበርና፣ ሕጂ በቃ ስእሊ ወዲ ኣፌ ጠቂዖም ክምክቱ ከለዉ ክትርኢ ከለኻሲ፣ በቃ ዕጋበት ይስምዓካ። በንጻሩ ኸ እንታይ ዲኻ ትዕዘብ? እዘን ንሕና ንመንግስቲ ኢና ንቃወም እምበር ኤርትራውያን ኢና ዝብላ ዝነበራ ተቃወምቲ፣ ባዕላተን በብሓደ ትግራወይቲ ኢና እናበላ እናዘዛ ኣለዋ። እቶም ገረታት ተቃወምትስ እንታይ ጽቡቕ ረኺቦም በዛ ጃንዳ እዚኣ? ዘይብኣውራጃን ሃይማኖትን ክትፈላልዮም ትፍትን ዝነበረት። ንጉዚ ኸ ደኣ እንታይ ኢኻ ትገብሮ? ዝጽረፍ ምስ ሰኣንካስ ተጋጊኻ ንመንግስትኻ ከይትጸርፍ ደኣ። መንግስትኻ ዶ ጽረፍ እዩ? ኢሎምኻ እኮ እዮም እቶም ሃገራውያን። My country, right or wrong። ትጋገ ዋላ ትቕናዕ ምስ ሃገርካ ደው ምባል እዩ። መንግስትን ሃገርን ነንበይኖም ምዃኖም ትርስዖም ኣለኻ። መንግስትና መራ ሃገራዊ ስለ ዝኾነሲ፣ ካብ ሃገር ፈሊኻ ክትሪኦ ሽግር እዩ በጃኻ። መንግስቲ ክጋገ ከሎ ኸ ደኣ እንታይ ክትገብር ኢኻ? እንታ መንግስትና ናይ ካልእ ነቐፌታ የድልዮን እዩ። ኣይሰማዕካዮን ዲኻ ክንደይ ሳዕ ፕሬዚደንት ኢሳያስ ንጌጋታቱ ባዕሉ ክነቕፎም? ኣሃ፣ መንግስቲ ማለትካ ኸኣ እባ ኢሳያስ ማለት እዩ። መንግስቲ ማለትካ ሃገር ማለት ኮይኑ ካብ ተረዳእካ፣ እዛ ሃገርሲ ኢሳያስ ኮይና እያ ትረኣየካ ማለት እዩ። ብራቮ ናይ ማትስ መምህር። እንታይ ትበሃል ዝነበረት እዚኣ? ትራንዚቪቲ? ነንዶ ፕሬዚደንት ኢሳያስ ብዓብይሲ? ኣነ እንተኾንኩ እውን ኤርትራ ማለት እየ። ኤርትራ ናይ መን እያ? ናይ ፕሬዚደንት ኢሳያስ። ፕሬዚደንት ኢሳያስ ከ ናይ መን እዩ? ናይ ኤርትራ። እዚኣ ኸ ተረዲኣትካ ዶ? ከፒሽ? እሞ መዓስ ኢኻ ስእሊ ኢሳያስ ክትውቀጥ? ኣላጊጸ ኢልካ ዲኻ? ፕሬዚደንትና ደኣ እሞ ኣብ ልብና እኮ እዩ ተወቂጡ ዘሎ። እንቋዕ እሞ ነዚ መንጠሪ ባይታ ጽቡቕ ገይሩ ጣጥሖ። ተሪፉ ዘሎ ቀሊል እዩ። እወ፣ ሕጂ ደኣ እሞ ጽቡቕ ገይሩ ከንጥረና እዩ እምበር። እዚ ሰራቒ ህይወት።